ቅዱስ የእውነት መንፈስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ደራት ተማሪኸን፣ ንብረቱ ተማሪኹ፣ ኩሉ ባዶ ጸኒሕዎ። ምልስ እንተበለ ዳዊት መሬት ኩሉ ተቓጺሉ ጸኒሕዎ። ኣብ ዙርያኡ ዝነበሩ ሰባት ብምልኦም ኣብ ልዕሊ ዳዊት ተሲኦም። ኣብ ከምዚ ሰዓት ምስ መንፈስ ቅዱስ ምኻድ ዘይተላመደ ሰብ ኣይወጽእን እዩ። እመነኒ፣ እንድሕር ምስኡ ምኻድ ዘይተላሚድካ ደይትወጾም ጎደናታት ኣለዉ። ኣእምሮኻ እኹል ኣይኮነን ከውጸካ። ዩኒቨርሲቲ ዝተምሃርካዮ እኹል ኣይኮነን ከውጸካ። You need him። ዳዊት ግና ኢሉ ጨነቆ፣ ግን ኣብኣ ከሎ ኣልጊቡስ፣ ዳዊት ግና ልቡ ብእግዚኣብሔር ጸንዐ። እቲ ምስጢር ናይ መጽንዒኡ ሕጂ ክትርእይዎ ኢኹም። ዳዊት ተንበርኪኽካ ምኽሩ ምውሳድ ተላሚዱ እዩ። ልቡ ዝጸንዐሉ ምኽንያት ቀጺልካ ኣንብበለይ። ዳዊት ድማ ንኻህን ኣብያተር ወዲ እግዚኣብሔር፣ "በጃኻ እፎይ ኣምጽኣለይ" በሎ። ኤፎድ ኣምጸለይ። ኣብያተር ከኣ ነቲ ኤፎድ ናብ ዳዊት ኣምጽኦ። ዳዊት ድማ ነቶም ዘምቱ ጭፍራ ክስዕቦም ከርክቦም ዶኾን እኽእል እየ ኢሉ ንእግዚኣብሔር ጠየቖ። ጠጠው በል። ተላሚድኪ ከምዚ ምግባር? ምሕታት ንዕኡ ተላሚድኪ? ሓቲትኪ ኸ ምቕባል ተላሚድኪ? That's the question። ዳዊት ኣብቲ ኣሸጋሪ ግዜ ልቡ ዝጸንዐ፣ ሓቲቱ ዝምልስ መላሲ፣ ቅሩብ መላሲ ከም ዘለዎ ፈልጥ ነይሩ እዩ። That's why ኩሉ ህዝቢ ምስ ተስኦ ዳዊት ላዕልን ታሕትን ኣይበለን፣ ናብዚ እዩ ኸይዱ። ኣቦ፣ ከመይ ይመስለካ እንተወፅኤስ የርክቦም ዶ? ኣማኽረኒ እዩ ዝብሎ ዘሎ ንመንፈስ ቅዱስ። ተላመዲ። ካብ ብዙሕ ድምፅታት ነቲ ሓደ ድምፂ ፈሊኸ ምቕባል ተላመዲ። እግዚኣብሔር ድማ ነቶም ኣማኻሪየይ ዝብል ኩሉ ግዜ ቅሩብ ኣማኻሪ እዩ። ኪድ ኢልዎ፣ ብርግጽ ከተርክቦም ኢኻ ኢልዎ። እስከ ብርግጽ በሉለይ። ምኽሪ ኣምላኽ ዝፈልጥ ሰብ ኣብ ርግጽ እዩ ዝነብር ኢልኩም ጸሓፉለይ። ምኽሪ ኣምላኽ ዝተላመደ ሰብ ኣብ ርግጽ እዩ ዝነብር። 100% ርግጸኛ እዩ ብዝገብሮ ነገር። ምኽሪ ሰብ ግን ኣብ ርግጽ ኣየንብረካን እዩ። ኣለና፣ ኣለና፣ ኣለና ብሓንሳብ። እስከ ኣብ ርግጽ እየ ዝነብር በሉ። ኣብ ኮንፊዥን ኣይነብርን እየ በሉ። ሃሌሉያ። ብርግጽ ከተርክቦም ኢኻ ኢልዎ። ነቲ ምርኮ ኩሉ ክትመልሶ ኢኻ ኢልዎ። That's why ምኽሪ ኣምላኽ ዝተላመደ ሰብ ማዕበል ምስ ሃደ ኣይኮነን ዝዕልል፣ ኣብ ማእከል ማዕበል እዩ ዝዕልል። ንምንታይ? ርግጸኛ እዩ ጉዳይ ከም ዝቕየር። መን ኣሎ ካባኹም ርግጸኛ ኮይኑ ኣብ ዘይህድአሉ ሰዓት ዝሃድእ? ምኽሪ ኣምላኽ ዝተላመደ ሰብ ልክዕ ከም የሱስ ኣብ ጃልባ ማዕበል ተኸቢባ ኾላ በጥ ኢሉ እዩ ድድቅስ። ምኽሪ ሰብ ኣብ ርግጽ ኣየንብረካን እዩ። ምኽሪ መንፈስ ቅዱስ ግን ኣዚኻ፣ ኣዚኻ፣ ኣዚኻ ርግጸኛ እዩ ዝገብረካ። ብርግጽ ከተርክቦም ኢኻ። ነቲ ምርኮ ክትመልሶ ኢኻ። እመነኒ፣ ካብቲ ሓደ ምኽሪ ኣምላኽ እንታይ ይገብር ትፈልጢ ዲኺ? ተንበርኪኽኪ ምኽሩ ሒዝኪ እንድሕር ተሲእኪ፣ ኣብ ዙርያኺ ዘሎ ድምፂ ብምሉኡ በቲ ውሽጥኺ ዘሎ ምኽሪ እዩ ድብላዕ። በትሪ ሙሴ ንብምሉአን እተን ኣትማን ውሒጣ እያ ገዲፋተን። ክርብሸኪ ዝመፀስ በቲ ድምፂ ይወሓጥ። ክትርበሺ እንዳተገበአክስ ክትዕልሊ ትጅምሪ። ንምንታይ? ንኹሎም ድምፅታት ዝውሕጥ ድምፂ ረኺብኪ ኢኺ። ኧረ በኢየሱስ ስም። ዳዊት እኮ ኣብዚ ሰዓት ዘጨንቕዎ እኮ መዓት እዮም ዘለዉ ብዙሪኡ። ሰበይ ዝብሎም፣ ናተይ ዝብሎም፣ ክንቀትለካ እኳ እዮም ዝብልዎ ዘለዉ። ፈታውየይ ትብሎ ክኽሕደካ እቲ ዝኸፍአ እሱ እዩ። ግን ምኽሪ መንፈስ ቅዱስ ዝተላመድካ እንድሕር ኮንካ፣ ፈታውየይ ትብሎ ረጊጽካ እንዳኸደ ልብኻ ብኡ ይጸንሕ። ልበይ ምስባር ዝበሃል ቋንቋ ኣይሰርሕን እዩ። ልበይ ኣይስበርን እዩ። መኻርየይ ኩሉ ግዜ ኣብ ተጠንቀቕ እዩ ንዓይ። ልበይ ተሰይረ፣ ልበይ ተሰይረ። No way፣ ልበይ ተሰይረ ኣይሰርሕን እዩ፣ ኣይስበርን እዩ ልበይ። ልበይ ብኣምላኸይ ጽኑዕ እዩ እስከ በሊ። ልበይ ብኣምላኸይ ጽኑዕ እዩ በሊ። ዙርያይ ዘይጠቅም ድምፂ እንተሃበኒ በሊ። ውሽጠይ ግን ዝጠቅም ድምፂ ሒዙ ኣሎ በሊ። ኧረ ንጎይታ ክብሪ ሃብዎ። ኧረ በኢየሱስ ስም። ይሲ ኣበይ ክትክእሊ ኢኺ ደኣ እሞ ህይወት ትኸዲ፣ ልብኺ ትስበሪ፣ ትትስኢ፣ ልብኺ ትስበሪ፣ ትትስኢ፣ ልብኺ ትስበሪ። ክትትስእን ክትወድቅን የሱስ ከርክበኪ እዩ። ሕጂ ወስኒ ካብ ሎሚ፣ ልበይ ኣይስበርን እዩ። One day I cry ኣብ ቅድሚ ጎይታ። ነገር መትሓዝን መውፅእን ጠፊእና፣ I cry። ሰባት ከመይ ከም ዝተሓዙ ጠፊኦምና፣ I cry። Lord፣ እስኻ ጥዑም ኣምላኽ ኢኻ፣ ሰባት ግን ከቢዶምኒ፣ what can I do Lord ምስ በልክዎ፣ ሓደ ቃል መጺኒ ሽዑ፣ ውሉደይ ኢሉኒ፣ ካብ ናይ ሰብ ዓለም ልብኻ ይውጻእ ኢሉኒ። ድሕሪ እታ መዓልቲ እቲኣ፣ ኣያያያያ፣ ልበይ ብኣምላኸይ ጽኑዕ እዩ። ሃሌሉያ፣ ሃሌሉያ። እስከ ልበይ ብኣምላኸይ ጽኑዕ እዩ እስከ በሉ። ኣብ ዙርያይ ዘሎ ድምፂ በሉ፣ ኣየንቀጥቅጠንን እዩ በሉ። ድምፂ ኣሎ ውሽጠይ፣ ምኽሪ ኣሎ ውሽጠይ። ጳውሎስ ኣብ መርከብ እንዳኸደ ከሎ ሓያል ማዕበል መጺኡ ነታ መርከብ ከናውጻ ጀሚሩ። ጳውሎስ ግን ምኽሪ ሰሚዑ ካብ ሰማይ፣ ነቕተሎም ዶ ነጥፍኣዮም ዶ እንዳተባሃለ፣ ተረጋግኡ፣ ኩሉ ሰብ ብሰላም ክኣቱ እዩ። ከምዚ ክትብል ኣብ ማእከል ማዕበል ድምፁ ምስማዕ ተላመድ። ንገሮ ነቲ ጎንኻ ዘሎ፣ ይከኣል እዩ ተላመድ በሎ። የሴ በእግዚአብሔር የሚመከር እንደዚህ ነው ኑሮው። ኣለኹም ምሳይ? ምኽሪ ኣምላኽ ትሰምዕ ሰብ እንድሕር ኮንካ፣ ባሕሪ ኤርትራ ምስ ተኸፈተ ኣይኮንካን ትዕልል። ባሕሪ ኤርትራ ከይተኸፈተ ኢኻ ትዕልል። ያሪኮ ምስ ወደቐ ኣይኮንካን ትዕልል። ያሪኮ ከይወደቐ ኢኻ ትዕልል። ምስ ወደቐ ምዕላል ኣህዛብ ተላሚዶሞ እዮም። ንሕና ግን ኣህዛብ ኣይኮንናን፣ ካብ ካልእ ዓለም ኢና። ከይወደቐ ምዕላል ተላመድ። ነቲ ጎንኻ ዘሎ ተላመድ በሎ። ይከኣል እዩ በሎ። ኣራይዝ በሎ። ሻይን በሎ። ሃሌሉያ። ኣለና፣ ኣለና፣ ኣለና። ብኣምላኽ ዝምከሩ ሰባት ኣብ ህይወቶም ዝፍጸም ቀዳማይ ጸሓፉለይ። ብኣምላኽ ዝተመኸረ ኣብ ኩሉ ይዕወት። ብኣምላኽ ዝተመኸረ ኣብ ኩሉ ይዕወት። ብኣምላኽ ዝተመኸረ ክሳራ ዘይብሉ ህይወት ይነብር። ብኣምላኽ ዝተመኸረ ኣብ ኩሉ ይጸንዕ። ብኣምላኽ ዝተመኸረ ንቕድሚት ጥራይ ይውስኽ። ብኣምላኽ ዝተመኸረ ፍርያማ ይኸውን። ብኣምላኽ ዝተመኸረ ፍርያማ ይኸውን። ኣሜን፣ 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 ኣሜን። እስኪ ኣዒንትኹም ዓሙቱ ሓንሳብ። ኣምላኸይ በልዎ፣ ኩሉ ግዜ ንጽቡቕ ምኽርኻ ካብ ሎሚ ጀሚረ ኣብ ውሽጠይ ክረኽቦ እየ፣ ኣብ ውሽጠይ ክረኽቦ እየ። ምኽሩ ኣብ ውሽጥኺ ኣሎ፣ ምኽሩ ኣብ ውሽጥኻ ኣሎ። ሎሚ ረኻቢ ምኽሪ ኣምላኽ ኩን፣ ሎሚ ረኻቢት ምኽሪ ኣምላኽ ኩኒ። ኣምላኸይ በሉ፣ ካብዛ መዓልቲ ንምኽርኻ ምስትውዓል ምልአኒ። ኣብ ኩሉ ዝገብሮ ምኽርኻ ኣስተውዒለ ክገብር ክሃድእ ካብ ሎሚ ምስትውዓል ምልአኒ። ብዙሕ ነገር ኣብ ህይወትኩም ትጭነቑሉ ዘለኹም ክትጭነቑ እኮ ይግብኦኩምን እዩ ነይሩ። ብገለ ነገር ኣይትጨነቑ እዩ ዝብል ቃል ኣምላኽ። ዋይ ትጭነቕ ኣለኺ? ነቲ ዘለኽዮ መልሲ የብሉን መንፈስ ቅዱስ። ብገለ ነገር ኣይትጨነቑ። ብገለ ነገር። ምኽንያቱ ንኹሉ ነገር ዝኸውን እኹል መልሲ ኣለዎ መንፈስ ቅዱስ። ምጭናቕ ናትካ ኣይኮነን። ምጭናቕ ናትኪ ኣይኮነን። ልብኺ ብኣምላኽኪ ይጽንዐልኪ። ኣሜን። ካልኣይ፣ መንፈስ ቅዱስ ሓጋዚ ኢልኩም ጸሓፉ። መንፈስ ቅዱስ ሓጋዚ እዩ። መዝሙር ዳዊት 46 ኣንብበለይ ካብ 1። ሊቀ መዛምራን ናይ ደቂ ቆራሕ ብኣምላኽ እተዘመረ፣ ንኣምላኽ ንዓና መዕቆቢናን ሓይልናን ብጸበባ ፍጡን ረድኤትናን እዩ። ጠጠው በል። ኣምላኽ መዕቆቢናን ሓይልናን ብግዜ ጸበባ፣ በቲ ሓገዝ ዘድልየና ሰዓት፣ በቲ ረድኤት ዘድልየና ሰዓት ፍጡን ረድኤትና እዩ። ሳማ ኣይትትርጉመሉ እንደለኻ። ምሽ? ኣሃ፣ ብዓባይ ኣላ እንደ እንትን አድርግልኝ። እሷ በደንብ ነው የምታስተርጉምልህ። ትትርጉምሉ ወላ ትመሃሪ? ምስ መን? ትርጉመሉ ንዓበል። ክሰምዑ ኣለዎም። ምኽንያቱ ኮፍ ምባሎም ምሳና ደይተረፈ ዋይ ደይሰምዕ። የሱስ ጎይታ እዩ። ጽቡቅ ጌርካ ተርጉመሉ። እግዚኣብሔር ከኣ ብኡ ክባርኸካ እዩ ስለ ተገልግሎ ዘለኻ። ኣሜን። ኣምላኽ ንዓና ኢሉ፣ ሓይልናን መዕቆቢናን ኢሉ። ብግዜ ጸበባ ኸ እንታይ ኢልዎ? እንታይ፣ እንታይ፣ እንታይ? ፍጡን ረድኤትና፣ ዘይቅደም ረዳኢ እዩ። ኣብቲ ናይ እንግሊሽ ግን እንታይ ኢልዎ ትፈልጡ ዲኹም? ኣብቲ ሓገዝ ዘድልየኒ ግዜ ሲ ፍቱን ረዳኢ ኢኻ እስኻ ኢልዎ። ፍቱን ዝብሎ ዘሎ ንምንታይ ትፈልጥ ዲኻ? ኣቐዲሙ ፈቲንዎ እዩ ረድኤት ኣምላኽ ኣብ ህይወቱ። መን ኣሎ ዝጠዓመ ረድኤት ኣምላኽ ካብ ህይወቱ? እሞ ንጽባሕ ተባዕ ኩን ብራዘር። ዳዊት ኣምላኽ ክረድኦ ከሎ የስተውዕሎ ነይሩ እዩ። ስለዚ ገለ ጸበባ ክመጽእ ከሎ፣ ትማሊ እኳ ዝረድአኒ፣ ትማልን ሎምን ንዘለኣለም ህያው እዩ ንሱ። ኣምላኸይ ብግዜ ጸበባ ፍቱን ረዳኢ ኢኻ ንዓይ። ኣለኹም ምሳይ? ዛስ ዋይ እግዚኣብሔር ኣብ ህይወትኪ ፍቱን ረዳኢ ምዃኑ እንተበጺሕክዮ፣ ኣብ ዘመን ህይወትኪ ትነቓነቕሉ ጉዳይ ኣየጋጥመክን እዩ። ዋይ ተተባሃለ ተፈቲኑ እዩ ናተይ ረዳኢ። ብኻልእ ኣዘራርባ ኣምላኽ ፍቱን ረዳኢ ማለት ተኣማሚንካ ክትጽግዖ ትኽእል፣ ከይተሰከፍካ ክትጽግዖ ትኽእል። ንኣብነት እዛ ሴድያ እዚኣ ኮፍ ተብል ድያ ኣይተብልን ኣይተፈለጠትን ዘላ። መጺኻ ሓንሳብ ኮፍ ተይልክላ ግን ኮፍ ከም ተብል ፈቲንኪ ኣለኺ። ተስኢ። ኮፍ ዘብል ጉዳይ ምስ መጸኪ ኮፍ ዶ ተብለኒ ትኾን ትብሊ ዲኺ? ኖ፣ ኖ፣ ተቓላጢፍኪ። ፍቱን ማለት ከምዚ ማለት እዩ። ገለ ክመጽእ ከሎስ ተቓላጢፍካ ጉዝጉዝ። ኣምላኸይ ፍጡን ረድኤተይ እዩ። ኣምላኸይ ፍቱን ሓጋዝየይ እዩ። የማን ጸጋም ንረድኤት ኣይጥምትን እየ። ረድኤተይ ፍቱን እዩ። ኣኽሲሩኒ ይፈልጥን እዩ። ስለዚ እኳ እዩ ኣዒንትና ሲሉ ናብ ኣኽራን ኣልዓልና ኢሉ። በዚ ዶ ረድኤት ይመጸኒ ኸውን? በዚ ዶ ረድኤት ይመጸኒ ኸውን? ኣኽራን ዝብሎም ዘሎ ዓበይቲ ክሕግዙ ይኽእሉ ዝተባሃሉ ሰባት ኣዒንትናስ ናብኦም ኣልዓልና። ግን ኣብ መጨረሻ ኣኽራን ዘይጠቅም ድምፂ ስለ ዝሃብዎ ንረድኤቱ ፈቲኑ ፈሊጥዎ። ረድኤተይ ግን ኢሉ ሽዑ ካብቲ ሰማይን ምድርን ዝፈጠረ እግዚኣብሔር እዩ። ረድኤት ኣምላኽ ኣብ ህይወቱ ዝፈተነ ብኸመይ ትፈልጦ ትፈልጥ ዲኻ? ኣብቲ ረድኤት ዘድልዮ ሰዓት ንሰባት ክጥምት ኣይውዕልን እዩ። ናብዚ እዩ ዝጥምት። ሓደ መዓልቲ ጎይታ ከምዚ ኢሉኒ፣ ውሉደይ ኢሉኒ፣ ረድኤተይ ዝመጸሉ ስፍራ ከይትጥምቶ ንዓይ ኢኻ ትጥምት ኢሉኒ። ንገሮ ነቲ ጎንኻ ዘሎ፣ ረድኤት ዝመጸሉ ስፍራ ኣይትጠምቶ በሎ። ነቲ ረዳኢ ንባዕሉ ጠምቶ በሎ። ሎሚ ብሰላሕ ገይሩ ክረድአካ ይኽእል እዩ። ጽባሕ ንሰላሕ ኣይትጠምት ብራዘር። መን ይፈልጥ በቲ ገይሩ እንተኣተወካ። ንዕኡ ርአ በሎ በጃኻ። ንገሮ ንዑ ረ በሎ። ረድኤተይ ካብቲ ሰማይን ምድርን ዝፈጠረ እግዚኣብሔር እዩ። ረድኤተይ ዝመጸሎም ስፍራ ኣዒንተይ ንዕኦም ሽፉን እዩ። ኣዒንተይ ንረድኤተይ እዩ። ብዙሓት ክርስትያናት ሽግርና እሱ እዩ። ይሲ እቲ ኣምላኽ ረድኤት ዝመጸሉ ናብኡ ትጥምት። እስከ ኤርምያስ ኪዱለይ፣ ኤርምያስ ኣንበለይ በጃኻ። ትንቢት ኤርምያስ፣ ኤርምያስ 3:23። ብሓቂ ካብ ኩርባታት ረድኤት ምጽባይ ከንቱ እዩ። ጠጠው በል። ብሓቂ ካብ ኩርባታት ረድኤት ምጽባይሲ ኮንቱ እዩ። እመኑኒ፣ ካብ ሰብ ረድኤት ምጽባይ ናይ ኮንትነት ኮንቱ እዩ። ኣለኹም ምሳይ? ናይ ኮንትነት ኮንቱ እዩ። ካብ ሰብ ረድኤቶም ዝጽበዩ ሰባት እሶም እዮም ልበይ ተሰይሩ፣ ልበይ ተሰይሩ፣ ልበይ ተሰይሩ፣ ልበይ ተሰይሩ ክብሉ ዝውዕሉ። Yeah, it's true። ሓቂ ይኮነ እንዲ ዘረባይ? Yeah, it's true። ኣኽራንሲ ጥቕሚ ዘይብሉ ደሃይ ደኣ ሃቡና። ብሓቂ ምድሓን እስራኤል ካብ እግዚኣብሔር ምዃኑ እዩ ዝርከብ። ምድሓን እስራኤልሲ ካብ እግዚኣብሔር እዩ ዝርከብ። ኣኽራን ግን፣ ኣኻውሕ ግን፣ ይጠቕሙና ዝበልናዮም ግን ዘይጠቅም ድምፂ ሃቡና። ኣምላኽ እንታይ ከም ዘይፈቱ ክነግረኩም እየ። ኣምላኽ እሱ ዝመፀሎም ስፍራታት ጥራሕ ትውክልትኺ ናብኦም ጌርክ እንድሕር ርኢኪ መልሲ የለን። ኣብ ሰብ ዝውከል እንታይ ኢልዎ? ረድኤትኪ ካብ እግዚኣብሔር እዩ። እንታይ ኢኺ ደሊኺ ዘለኺ? ረዳኢኺ ባ ከሎ ንኽረድአኪ እዩ ምሳኺ ዘሎ። ኣሎስ ፓራክሌቶስ፣ ረዳኢኺ ኮይኑስ ምሳኺ ዝኸይድ ማለት እዩ። ደጋፊኺ ኮይኑስ ምሳኺ ዝኸይድ፣ ምሳኺስ ቀረባኺ፣ ጸግዕኺ ኣባኺ ኮይኑስ ረዳኢ ናትኪ እዩ ግን ንሱ። ብኻልእ ኣዘራርባ ኣብ ኩሉ ትኣትውዮ ጎደና ምስ ረዳኢኺ ኢኺ ትኣትውዮ። ኣብ ኩሉ ትኸድዮ ጎደና ምስ ረዳኢኺ ኢኺ ትኸድዮ። ኣለኹም ምሳይ? That's why በዓል ሲድራቅ፣ ሚሳቅ፣ ዓብደኔጎ እሱ ካብዚ ሓዊ እዚ ከድሕነና ይከኣሎ እዩ። ኣለኹም ምሳይ? ይከኣሎ እዩ። ንምንታይ? በይንና ኣይኮንናን ንኸይድ ዘለና፣ ምሳና ኮይኑ ዝረድእ ኣለና። መንፈስ ቅዱስ ማለት ምሳኻ ኮይኑ እንዳረድአ ዝኸይድ መካይድኻ እዩ። ሃሌሉያ። እስከ ረዳእ ኣለኒ እስከ በሉ በጃኹም። ረዳእ ኣለኒ በሉ። ረዳእ ኣለኒ በሉ። ዕብራውያን ምዕራፍ 13 ካብ 5 ክሳብ 6። ሪባዲያ ሻፓራ ካባሱ ፍሬዴኮ ዛፓዲና ማሳታ ሄላዲዳ ባሳታዬ ዴኮ ዛታ ሼዴቤሪ ባራባጋታ ላባራባጋታ። ኣለኒ ዝረድእ፣ ኣለኒ ደጋፊ፣ ኣለኒ ዝረድእ፣ ኣለኒ ደጋፊ። ዤኮዛ ፓራካታ የሬቦሳታ። ኣበይ ኩነታት ኣለኺ? ረዳኢኺ ምሳኺ እዩ። ሃሌሉያ። ኣበይ ኩነታት ኣለኻ? ረዳኢኻ ምሳኻ እዩ። ሃሌሉያ። በይንኻ ኣይኮንካን፣ ሓጋዚኻ ምሳኻ እዩ። ሃሌሉያ። ኣለካ ረድኤት። ሃሌሉያ። ረድኤቱ ንዓኻ እዩ። ሃሌሉያ። ረድኤቱ ቅሩብ እዩ። ሃሌሉያ። ረድኤቱ ድሉው እዩ። ሃሌሉያ። ረድኤቱ ድሉው እዩ። ሃሌሉያ። ረድኤቱ ድሉው እዩ። ሃሌሉያ። ኣንብበለይ። Praise God። ሃሌሉያ። ዕብራውያን 13 ኣንብበለይ። ካብ 5 ክሳብ 6። ኣለኹም ብሩኻት ምሳይ? ትመሃሩ ኣለኹም? ዕሽሽ ከቶ ኣይክብለካን እዩ። ንሱ ኣይክሓድገካን፣ ዕሽሽ እውን ኣይክብለካን እዩ ኢሉ እዩ እሞ፣ ንብረትኩም ብዘይ ፍቕሪ ገንዘብ ይኹን። ጠጠው በል። መጀመርታ ኣምላኽ ባዕሉሲ ኣይሓድገካን እየ፣ ኮቶ ዕሽሽ ኣይብለካን እየስ ኢሉ እዩ። ኣምላኽ ድማ ንቓሉ ሓላፍነት ዝወስድ ኣምላኽ እዩ። እንተ ኢሉ ግድን ክገብሮ ኣለዎ። ሓላፍነት ዝወስድ ኣምላኽ እያ። እሱስ ኣይሓድገክን እየ፣ ክረድአኪ እየ ኢሉኪ እዩ። ስለዚ፣ ብዘይ ፍቕሪ ገንዘብ ይኹን በቲ ዘለኩም ዕገቡ። ስለዚ ተቢዕና ንበል። ስለዚ ተቢዕና ንበል። እንታይ ክንብል? እቲ እሱ ዝበለና። እግዚኣብሔር ረዳእየይ እዩ እሞ ኣይክፈርህን እየ። እግዚኣብሔር ረዳእየይ እዩ እሞ ኣይክፈርሕን እየ። ኣብቲ ዘፍርሕ ሰዓት ተቢዕኪ ከምኡ በሊ። ንምንታይ? ንሱ ኣቐዲሙ ረዳኢኺ እየ ኢልኪ እዩ። ኣሜን፣ ኣሜን፣ ኣሜን። እስከ እዳውኩም ኣልዕሉ። ኣይፈርሕን እየ በሉ። እግዚኣብሔር ረዳእየይ እዩ በሉ። ኣይስንብድን እየ በሉ። እግዚኣብሔር ደጋፊየይ እዩ በሉ። ካብ ዘለኹሞ ተስኡ እሞ ኣምላኸይ ረዳእየይ እዩ። ንሱ ባዕሉ ረዳኢኻ እየ፣ ኢሉኒ እዩ። ስለዚ ብትብዓት ኣምላኸይ ረድኤተይ እዩ እብሎ ኣለኹ። መንፈስ ቅዱስ ደጋፊየይ እዩ እብል ኣለኹ። ኣብ ዝኸዶ ኩሉ ረድኤት ንዓይ ቅሩብ እዩ። ኣብ ኩሉ ጎደናይ ረድኤቱ ንዓይ ቅሩብ እዩ፣ ቅሩብ እዩ። ቃል ኣውፅኡ፣ ን2 ደቂቕ ቃል ኣውፅኡ፣ ቃል ኣውፅኡ። ረድኤተይ ቅሩብ እዩ፣ ረድኤተይ ቅሩብ እዩ። ኣይናወፅን እየ፣ ኣይስንብድን እየ፣ ኣየንደልህፅን እየ። ረዳኢ ኣለኒ፣ ደጋፊ ኣለኒ፣ ኣፀናናዒ ኣለኒ፣ ኣፀናናዒ ኣለኒ። ማካታ ሳያራ ባዳያ። 2 ደቂቕ ጸልዩ፣ 2 ደቂቕ። ሃሌሉያ። ረዳኢ ኣለኒ፣ ረዳኢ ኣለኒ፣ ሓጋዚ ኣለኒ፣ ደጋፊ ኣለኒ፣ ኣጸናናዒ ኣለኒ። ዤካቶ ሳማሳ ቴካዛ ሬፔዴ ቤዴ ቤዴ ቤዴ። ናብ ኣኽራን ኣይጥምትን እየ፣ ንየማን ጸጋም ኣይጥምትን እየ። ረድኤተይ ናበይ ምስ ከደ፣ ደጋፊየይ ናበይ ምስ ከደ፣ እሱ ንዓይ ቅሩብ እዩ፣ እሱ ንዓይ ደጋፊ እዩ። ረድኤተይ ኣባይ ኣሎ፣ ደጋፊየይ ኣባይ ኣሎ፣ ኣጸናናዒየይ ኣባይ ኣሎ በለ። ሃሌሉያ። ሼታ ፓሳታ ካራባዴ ኮዛታ። ናይ ምንታይ ረድኤት ኢኺ ትደሊ ዘለኺ? ናይ ምንታይ ረድኤት ኢኻ ትደሊ ዘለኻ? ኣለካ፣ ኣለካ ቅሩብ ረድኤት። ሃሌሉያ። He is ready for you. ሺታ ኮሳታ ካራባዴ ኬሌቤ ኤካማ ሳንቶ ፕራኔ ኮዛቴ ዢፓታዬ ክሮኒቫራ ባጋንዴ ሌኮዛታ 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 ኤራፓሳቴ ዢያቫንትራዴኮዛ ኤራባሳቴካ ሌኮዛ ፕራኔ ዤፓራካንዴ ሌኮዛ ፓራዳዬ። ጸሊ፣ ጸሊ፣ ጸሊ። ጃስ 2 ደቂቕ ጸሊ። ሃሌሉያ። እመንዮ ንረዳኢኺ ሎሚ። ተጸግዕዮ ንረዳኢኺ ሎሚ። ረዳኢ ከም ዘይብልኪ የማን ጸጋም ኣይትበሊ። ረዳኢ ከም ዘይብልኪ የማን ጸጋም ኣይትበሊ። እመንዮ፣ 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 እመንዮ። ሃሌሉያ። ተወከልዮ፣ ተጸግዕዮ፣ ኣየሕፍረክን እዩ። ተደገፍዮ፣ ኣየሕፍረክን እዩ። ንሱ ረዳኢ እዩ። እንታይ ረድኤት ኢኺ ትደሊ ዘለኺ? ይኽእል እዩ ክረድአኪ። እንታይ ኢኺ ትደሊ ዘለኺ? ይከኣሎ እዩ ንዕኡ፣ ይከኣሎ እዩ ንዕኡ። ሪፓታሳ የፓጄ ሌኮሳታ ፕራዴኮሳታ ሪፓታያ። ዝደለኽዮ ረድኤት ቅሩብ እዩ ንዓኺ። ዘድልየካ ረድኤት ቅሩብ እዩ ንዓኻ። እንታይ ጉዳይ ኣጋጢሙካ ረድኤት ተዳልዩልካ ኣሎ። እሱ ኩሉ ዓይነት ረዳኢ እዩ። እሱ ክረድኦ ዘይክእል ጎደና የለን። እስከ ንኸብድኹም ሒዝኩም ረዳእየይ ምሳይ ኢኻ በሉ። ረዳእየይ ምሳይ እዩ። ረዳእየይ ኣባይ ኣሎ። ረዳእየይ ኣባይ ኣሎ። የማን ጸጋም ኣይጥምትን እየ። እቲ ዝረድአኒ ምሳይ እዩ። እቲ ዝድግፈኒ ምሳይ እዩ። እቲ ዝሓልየለይ ምሳይ እዩ። እቲ ደው ዘብለኒ ምሳይ እዩ። እቲ ደው ዘብለኒ ምሳይ እዩ። ኣይናወጽን እየ። ሰንከልከል ኣይብልን እየ። መንፈሱ ባይ ኣሎ። መንፈሱ ባይ ኣሎ በለ። ሃሌሉያ። 2 ደቂቕ ቃል ኣውፅኡ። 2 ደቂቕ። ሃሌሉያ። ኩሉ ሰብ ቃል የውፅእ። Just 2 minutes. Thank you, Lord. ሃሌሉያ። ሪቦ ሻታ። በናዝሬቱ በኢየሱስ ክርስቶስ ስም ረድኤት ኣምላኽ ምሳኹም እዩ። ረድኤት መንፈስ ቅዱስ ምሳኺ እዩ። ሕጂ ረድኤቱ ንዓኺ ድልው እዩ። ሕጂ ረድኤቱ ንዓኻ ድልው እዩ። ኣብ ዝደለኻዮ ሰዓት፣ ኣብ ዝደለኻዮ ስፍራ፣ ኣብ ዝደለኻዮ ግዜ ረድኤት ኣምላኽ ንዓኻ ቅሩብ እዩ። ረድኤት ኣምላኽ ንዓኻ ቅሩብ እዩ። ረዳእተይ ትብሎም ገዲፎምኻ፣ ረዳኢኻ ግን ኣባኻ ኣሎ። ዘይገድፍ ረዳኢ ኣለካ። ዘይርሕርሕ ረዳኢ ኣለካ። ኣዒንትኻ ዝጠመተኦ ስፍራ ዘይጠቅም ምላሽ መጺካ፣ ሕጂ ግን ዝጠቅም ምላሽ ክመጸካ እዩ። ረዳኢኻ ኣባኻ ኣሎ። ዝተወከልካዮም ኣየጸግዑኻን፣ ሕጂ ግን ክትቅየር ኢኻ ትውክልትኻ። ረድኤትካ ምሳኻ እዩ። ረድኤትካ ምሳኻ እዩ። በናዝሬቱ በኢየሱስ ስም ካብዛ መዓልቲ ኣይትናወጹን ኢኹም። ካብዛ መዓልቲ ኣይትናወጹን ኢኹም። ካብዛ መዓልቲ ኣይትናወጹን ኢኹም። ረድኤት ኣምላኽ ክኸጽንዐኪ እዩ። ምኽሪ ኣምላኽ ክኸጽንዐኪ እዩ። ምኽሪ ኣምላኽ ክኸጽንዐኪ እዩ። ኣይትናወጽን ኢኺ። ኣይትናወጽን ኢኺ። ኣይትናወጽን ኢኺ። ኣብ ማእከል ብርቱዕ ድምፂ ክትሃድኢ ኢኺ። ኣብ ማእከል ሰላም ዘይብሉ ሰላም ክበዝሕ እዩ። ኣብ ዘይደሓን ደሓን ክኾነልኪ እዩ። ኣይትናወፅን ኢኺ። ኣይትናወፅን ኢኺ። ንሕና ከምታ ዘይትናወፅ ከረን ጽዮን ኢና። ኣብ ኣምላኽ ዝተወከለ ኣይናወፅን እዩ። እረ በኢየሱስ ስም ንጎይታ ክብሪ ሃቡ። ሃሌሉያ። ፕሬዝ ጋድ። ኮፍ በሉ፣ እግዚኣብሔር ይባርኽኩም። ሃሌሉያ። ፕሬዝ ጋድ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ሕጂ ዝበኩም ዕረፍቲ ሓጻር ዕረፍቲ እያ። ኣብ ካልኣይቲ ዕረፍቲ ንውሕ ድበለት ክበኩም እየ። መንፈስ።